ዕለት 19 መጋቢት። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። ዕለት 19 መጋቢት፣ በዛ ዕለት እዚኣ ኣርስጦቦሎስ ሃዋርያ ረድኡ ንሃዋርያ ቅዱስ ጳውሎስ ዓረፈ። ቁጽሩ ካብ 72 ኣርድእቲ ጎይታና ዝሓረዮም እሞ ቅድሚ ሕማማቱ ክሰብኩ ዝለኣኾም እዩ። መንፈስ ቅዱስ ኣብ ልዕሊ ሃዋርያት ኣብ ዝወረደሉ ግዜ፣ እቲ ጸጋን ናይ መንፈስ ቅዱስ ሓይልን ምስኦም ተቐቢሉ እዩ። ምስ ሃዋርያት ከይዱ ኸኣ ኣብቲ መሕወዪ ዝኾነ ስብከተ ወንጌል ተለኣኾም። ንብዙሓት ናብታ መገዲ ድሕነት መለሶም፣ ናብ ሃይማኖት ጎይታና የሱስ ክርስቶስ ኣእተዎም። ምስጋና ንዕኡ ይኹን። ጥምቀተ ክርስትና ኣጠመቖም። በታ ዝሃቦም መለኮታዊት ትእዛዝ ነፍሳቶም ኣድሓነ። ሃዋርያት ከኣ ነዚ ቅዱስ ኣብ ልዕሊ ሃገረ ኣብራጣብያስ ኤጲስቆጶስ ሾምዎ። ናብኣ ኸይዱ ሰበኸ፣ ካብቶም ህዝባ ድማ ንብዙሓት መለሶም። ናብ ፍልጠት እግዚኣብሔር ከኣ ኣእተዎም። ኣብ ቅድሚኦም ተኣምራትን መንክራትን ገበረ። እንተኾነ፣ ካብ ኣይሁድን ካብ ዮናናውያንን ዓብዪ ሽግር በጽሖ። ብዙሕ ግዜ ኣሳጐጕዎ፣ ብዳርባ ኣእማን እውን ቀጥቀጥዎ። ጐይታና ግና ካብ ኵሉ ኣድሓኖ። ጽቡቕ ዝኾነ ጕያኡ ምስ ፈጸመ፣ ብሰላም ዓረፈ። እንሆ ኸኣ ሃዋርያ ጳውሎስ ኣብ ናይ ሮማ መልእኽቱ ዘከሮ። መልእኽቲ ጳውሎስ ናብ ሰብ ሮማ ምዕራፍ 16 ቁጽሪ 10 ንረኽቦ። በረኸቱ ምሳና ትኹን ንዘለኣለመ ዓለም፣ ኣሜን። ሰላም ለኣርስጦቦሎስ ዘተፈነወ ለምህሮ ምስለ ሃዋርያት በጽዮን ውሒዘ መንፈስ ሰኪሮ ጽሒፎ በእዱ ሶበ አምኃ ማኅበሮ እንዘ ያስተበጽዕ ወእንዘ ይዌድስ ግብሮ በውስተ መልእክቱ ዘሮሜ ጳውሎስ ዘከሮ። ሰላም ንኣርስጦቦሎስ ዝተፈነወ ንምህሮ ምስ ሃዋርያት ኣብ ጽዮን ውሒዝ መንፈስ ሰትዩ ሰኺሮ ብኢዱ ጽሒፉ ሰላም ምስ በለ ማሕበሮ እንዳሞገሰን እንዳነኣደን ግብሮ ኣብ ናይ ሮማ መልእኽቱ ጳውሎስ ዘከሮ። በዛ ዕለት እዚኣ ናይ ሽዱሽተ ሰማእታት መዘከርታኦም እዩ። ንሳቶም ከኣ እለእስክንድሮስ ግብጻዊ፣ ኣጋብዮስ ናይ ሃገር ጋዛ፣ ኒሞላዎስ ናይ ሃገር ቡንጥስ፣ ዲዮናስዮስ ካብ ሃገር ጠራልብስ፣ ሮሜሎስን ተላስዮስን ካብ ዓድታት ግብጺ እዮም። ንሳቶም ብመንፈሳዊ ፍቕሪ ተሰማሚዖም ካብ ሃገር ቂሳርያ ናብ ፍልስጥኤም በጽሑ። ኣብ ቅድሚ መኮንን ከኣ ብጎይታና የሱስ ክርስቶስ ተኣመኑ። ምስጋና ንጎይታ ይኹን። እዚ እዋን እዚ ብዘበን ከሓዲ ዲዮቅልጥያኖስ እዩ። ንሱ ዓብዪ ቅጽዓት ቀጽዖም። ናይ መንግስተ ሰማያት ኣኽሊል ሰማእትነት ተቐበሉ። በረኸቶም ምሳና ይኹን ንዘለኣለመ ዓለም፣ ኣሜን። ሰላም ለክሙ እስክንድሮስ ወኣጋብዮስ ሜልንዮስ ዲዮናስዮስ ሮሜሎስ ዓዲ ወተላስዮስ እለ ጸናእክሙ በአዚዝ መንፈስ እስከ አድማዕክሙ አክሊለ ዘርእስ። ሰላም ንዓኹም እስክንድሮስ፣ ኣጋብዮስ፣ ሜልንዮስ፣ ዲዮናስዮስ፣ ሮሜሎስ፣ ከምኡውን ተላስዮስ ዝጸናዕኩም ብብርቱዕ መንፈስ ክሳብ ዝበቓዕኩም ንምቕባል ኣኽሊል ናይ ርእስ። በዛ ዕለት እዚኣ ቅዱስ ኣስከናፍር ምስ ማርታ ሰበይቱ ኣዕረፈ። ነዚ ቅዱስ እዚ ኣርቃድዮስን ዮሃንስን ዝበሃሉ ውሉድ ነበርዎ። ንሱ ኸኣ በዓል ብዙሕ ገንዘብን ሃብትን እዩ። ሕጊ እግዚኣብሔር ከኣ ይሕሉ ነበረ። ንደቁ ኸኣ ብተግሳጽን ብፍርሃት እግዚኣብሔርን ኣዕበዮም። ደቁ ምስ ዓበዩ ጥበብ ንኽመሃሩ ናብ ሃገር ተይሩት ሰደዶም። ትምህርቲ ምስ ወድኡ ኸኣ ብመርዓኦም ክሕጎስ ኢሉ ንኸምጽእዎም ሰብ ለኣኸ። ንኽመጹ ኣብ መርከብ ምስ ተሰቕሉ ግና ኣብቲ ባሕሪ እታ መርከብ ተሰብረት እሞ ኣብኡ ጠሓሉ። እንተኾነ ጐይታ ካብ ሞት ካብ ምጥሓል ኣድሓኖም። ዮሃንስ ማዕበል ገፊዑ ኣብ ሓደ ቦታ ገደፎ። ሽዑ ዮሃንስ ናብ ዝኸዶ ምስ ሰኣነ ተስፋ ቈረጸ እሞ ናብ ምኔት ናብ ቦታ ቅዱሳን ከይዱ መንኰሰ። ብጾምን ብጸሎትን ከኣ ነፍሰ ሥጋኡ ኣድከመ። ምስኡ እውን ብናይ ሓዉ ኣርቃድዮስ ሞይቱ እዩ ዝኸውን ኢሉ ይሓስብ ነበረ። ኣርቃድዮስ ከኣ ናብ ቅዱሳት ቦታታት ከይዱ ኣብ ገዳም ዮርዳኖስ ኣትዩ ኣብ ሓደ ቅዱስ ሽማግለ ቀሪቡ መንኰሰ። እናተጋደለ ኸኣ 3 ዓመት ተቐመጠ። ኣስከናፍር ከኣ ናይ ደቁ ኣብ ባሕሪ ምጥሓሎም ምስ ሰምዐ፣ ምስ ሰበይቱ ክዳን ሓዘን ማቕ ተኸድነ። ኣብ ምድሪ ብዘይ መንጸፍ ተቐሚጦም ድማ ይሓዝኑ ነበሩ። ሓደ ለይቲ ኸኣ ብሕልሚ ንዮሃንስ ረኣዮ። ኣብ ርእሱ ካብ ዕንቁ ዝተሰርሐ ኣኽሊል ደፊኡ፣ ኣብ ኢዱ ኸኣ መስቀል ሒዙ፣ ንኣርቃዴዎስ ከኣ በምሳል ኮኾብ ኣብ ርእሱ ኣኽሊል ደፊኡ ረኣዮ። ካብ ድቃሱ ምስ ተንስአ ድማ ንሰበይቱ ነገራ። በሊ ንዕናይ ናብ ቤተ መቕደስ ኬድና ንጸሊ፣ ኣምላኽና ዜና ደቅና ክገልጸልና በላ። ኣብ ቤተ መቕደስ ከይዶም ከኣ ጸለዩ እሞ፣ ካብኡ ናብ ዮርዳኖስ ናብ ገዳም ዮሃንስ መጥምቕ ከዱ። ኣብኡ ኸኣ ንኣርቃዴዎስ ወዶም ዘመንኰሶ ሽማግለ ረኸብዎ። ኣብ እግሩ ተደፊኦም ከኣ ሓዘኖም ኣካፈልዎ። ንሱ ኸኣ፣ "ኣይትሕዘኑ፣ ናብ ቤተ መቕደስ ምስ ተመለስኩም ደቅኹም ብህይወት ክትረኽብዎም ኢኹም" በሎም። ንሳቶም ከኣ እናተሓጐሱ ተመልሱ። ዮሃንስ ከኣ ብበዓል መስቀል ክሰግድ መጸ። እቲ ኣረጋዊ ኸኣ ንዮሃንስ ጸዊዑ ምስ ኣርቃዴዎስ ሓዉ ኣራኸቦ። ክሳውዶም ተሓቋቒፎም ከኣ በኸዩ። ካብኡ ድማ ምስ ኣቦኦምን ኣዲኦምን ኣራኸቦም። ካብ ብዝሒ ሓጐስ ዝተላዕለ ኸኣ ኩሎም በኸዩ። ኣስከናፍርን ማርታን ከኣ በቲ ሽማግለ ልብሲ ምንኩስና ለበሱ። ሽዑ ኣስከናፍር ንሰበይቱ ማርያ ኣብ ገዳም ቅዱሳት ኣንስቲ ኣእተዋ። ናብ ቤቱ ተመሊሱ ድማ ነቶም ባሮቱ ናጻ ኣውጽኦም። ገንዘቡ ኸኣ ኩሉ ንድኻታትን ንመሳኺንን ዓደሎ። ንሱ ኸኣ ማቕ ተኸዲኑ ናብ ገዳም ኣተወ። ኣብኡ ኸኣ ብጾምን ብጸሎትን ይነብር ነበረ። ከምኡ ድማ እቶም ብሩኻት ደቁን ሰበይቱን እግዚኣብሔር እናገልገሉ ብገድሊ ክነብሩ ከለዉ ብሰላም ኣዕረፉ። በረኸቶም ምሳና ይኹን ዘለዓለም ዓለም ኣሜን።